كل جزء تنعقن لا تخجبر قبل بوزة فكر سبسينا تأمن تدك نستيلوان كلها تنجنزب ترحين زقارباخا زوم من مرارات زياتهم بمسحت يجزي كبدك تبعتيو أن سمعهم قالتيو متى مدخات ترتران حرتا خوينكا متى مدخا أب فهلما الشيلات كانيرا دحار مدحار تجميرا ويدما ننويح جزي بجنجانات حلف تخوينكا نويح جزي اللو مش بكا إيش زيبلا أنبيون زيبلا سوينا الفعة خازت أنحا عينت دك أنستيلوه أبكم زيوم عينت كونتات ندحر حاليخا وينكا لما عنتنا خايد ليك سعمو داتا زا فيديو تصنح أبكم باركا صحف سلازلك يخوني ويدما عدل خاصبو سلازي خونا أيكونن مبزحت يوم دك تبعتو خمي جيرم يوم أوالد إذا تسمدو زلو نسخا خنتاي خوينو أبيكا زلو أيناي سيستم يمليتكا ويدما يناي دك أنستيو دليتيخا كيف لتخيو تاريخ كاتسبل لما أنت كن رينا بزح سرباين وحلكم قد تنا بحسابي كاتيات راح حدش تتحنكم سبسكرايب مقبر ناتي نبارات تخطاتل تدما لايك مقبارن انكو عدحان متاخ مبالن كي ترسوعيهم ازوم حزز نقرأكم قالت كل جزي كم بوازا نتقامل لهم يوم كاب تزغاللن ناب تزخبدك خدلكم يه كاب حمشاي قوصري نابه قداماي قوصري مالتيو اتي حمشاي بتحتك جمرالكم اتي حمشاي تايو مبزحتيو جزي نحنا دك انستيو زين فتوى نعاهم دما نقربكم هنا كن بفقر زين ريكم حدك زي شنبلكم حدك زي دما كنزات رينا ميسنا كخونا يخلن النابلنا نقدميت الندحريتن نوزاوزلو تعويناتكم ناي فقري مجلتي قندما سحدت سخونة نقول نستيتي مفرراح كلك خلوه كأطلكي كحردكي زي كونس قالو بسمعت كتأسرع مفتان نتاقوال نستيتي إذا مالت مبزحتي جزي تتكاملو نعاخة زي رخيبة سبا يكونني نعاخة زي رخيبة كحناق نعاخة زي رخيبة هيوتو يمولو كبلا شويو قديف كنا تخيركي كم زك حاوني زي نسخ السبيب لين النابلكا بسمعت أسيركا قبل عليها حماك يبت حكا حسيبة ويساقئة ويرهريهاتلكا حبيراتكا كتقصل مئسار مالتيو ازي ناي سمعت مقولة من قديو إذا قال نستيت زياد زخانة ودي قديفات وقت كايد كلا عرضك قتليو وهيوتك بلا شعيو تزي خوين دما سبا يخونن نعيد راح يزافكر إلا حزينا مساخان ختصنح ماليسا دما نورمالي خيلا بحسابتلو ويبسترقاق عخلو ساعات قديفات كادما ندحريت نخط كايد كالي ود نخط طمت نعاون صبق زيكونه نعخاون صبق زيكونه حما زخانة كونتات نكفتر زاقدج مقلتي فقريو إذا قال زي مبزحتي إجزي أب فيلمي وي أب تراخا لبولج قال خضري أخلنا واو دسك بلو بتعم مفكاريو إلنا نقلتو عينت نايف أر مقلتيو أب تتخكلنيا هيوتك خاون كالوجن مالت حزا أنا زك قال زي تقبل تزخون وي نعي كم دزبل نود تزركب زي كابتو صبو زخوانك قالوا نلعلي اتناي مأسار عامو يزرعيني بقى كفكرو زخل عينت ودك ركباي كلن مالتيو ياتبل إذن نعخا سمعيت اندحر دانيروا بخمزتات كتا أساسرها تفتن تخوينكا مالت بدحريك صابا يكونن عينت من قد تخيد اندحر داخوينكا ولا نفكرتكا نايجنكات سمعيت نا تسمعي خيدمو نخلتهم دس يبل من قد نخفتر أيوز قبر كودو ما زك ألز بمتقامكا من مليسكا نبعلخا أفت قلوفا بيلو زحز فقراوي هيوت نخط امد كام مقبار حاليفو منم نتاقوال آسير كحيسكا كتحزا عي تخلانيخا خلتهم حم أزغوانا من قد إيو كقاتمكم سلازي زك ألزي ويز مقلت فقرزي تزيت تكاملو تمرات إيو اترابعي دما نقوالا نستيتي كم مقلت فقرت تقابرو قندما بتاتخكلانيا زغوانات نويح كزي اتتصانه كابلبات تفكر قوال نكي تركب عوي انكفات زغوانكا بغنزب كتجزء عيتفتن قوالا نستيتي بغنزب عيتقزانيا إيفن أتراكت جيروا ناو هيوت كوالات أتوت لعليخا بتقنيلو ساعات قاديفات كان نمخاد ندحريت زي تبل قوالا نستيتي إيخا التركب أزك ألزي كومن نحونا يزخيد زلو قوالا نستيتي كتسحب تدليخا غنزب كلو كالو والي تخامولو اندحر داخوين التراحيا قوالا نستيتي مساخات تقتل وين فقرش شتبلكا كل ودي كم زيلو زتزارب قنا منغوزي اتتخكلن فقر مركابن اتسوئلا نسمعيتا نمتشوتا نتقما حبيرات كتقصل قوالا نستيتي زلو أمونقو زلو فللي ما نمود تخورتا يقبرلون زلو كل ودنا قوالا نستيتي كقرب كلو بقى كيف توت بغنزب نكت حاسبو يزقبر بغنزب نكت مزنو نعي رأيننا بليز فادلا زلو مزنني الكابعال كان ميزانا يديابن كل عندك أنستيون غنزب فوتوت زخوانا بعلوهم بغنزب كتجزئون سلات فتني مبسحتيو جزي
ፍቅሪ ክሕዘኩም ከሎ ገና ብስሩፍቲ ናይ ምጅንጃን ግዜ ከለኹም ዘለኩም ሃፍቲ ምግላጽ ትጅምሩ ልዕል መጠን ውህብቶ መሃብ ትጅምሩ ንጓል ኣንስተይቲ ውህብቶ መሃብ ፀገም የብሉን ግን ድማ እዋኑ ዝሓለወ ክኸውን ኣለዎ ፍቅረኛኻ ምስ ኮነት ምስ ተኣማመንኩም ወይ ሰቤትካ ምስ ኮነት ኣሎ ምሽ ና ውህብቶ መወሃሃቢ ግዜ ኣለዎ ኢና እቲ ግዜ ሱ ከይበፅሐ ገና ኣብቲ ናይ መጀመርያ ፍልጦ ከለኹም ብውህብቶታት ምጭንናቅ ገንዘብ ከም ዘለካ ምርኣይ መኪናኻ ገዛኻ ምርኣይ ዝሓሸ ኦፖርቹኒቲ ከምለሎ ምሳኻ ተኾይና ምግላጽ እታ ጓል ኣንስተይቲ ብፍቅሪ ዘይኮነስ ብገንዘብ ንክትምዝነካ ምግባር እዩ እዚ ነገር እዚ ደሞ ከመይ ጎዳእ ክኸውን ይኽእል ተልካነ ድማ ኣብ ዝኾነ ሰዓት ገንዘብካ እምበር ፍቅርኻ ከምዘይትደሊ ኖት ምግባራ ኣይተርፍን እዩ ምክንያቱ ብጥቕሚ ዝመፀ ነገር ተኾይኑ ኣብ ዝኾነ ግዜ ኣቕሓ ዝኾነ ወይ ጥቕሚ ዝኾነ ነገር ብምሉእ ተመናዊ እዩ ወይ ዝሓሸ ተረካቢ እዩ ማለት ኣብ ሓደ ነገር ስታከርካ ኣይተነበረን ወዲ ሰብ ብመሰረቱ ሕቤት ስለ ዝፈቱ ምስ ሓደ ሚሊዮነር እንድሕር ነይራ ኮይና ቢሊዮነር ምምናያ ኣይተርፍን እዩና ብገንዘብ እትመጽእ ጓል ኣንስተይቲ ወይ ብገንዘብ ዝመጽእ ሓዳር ተዝተርፈካ እዩ ዝሓይሽ ሪል ዝኾነ ፍቅሪ ንኸይትረክብ እትዋና ዕንቅፋት እዩ እቲ ሳልሳይ ድማ ጓል ኣንስተይቲ ሕማቕ ዝኾነ ባህሪ ንክህልዋ ንዝኻ ድማ እቲ ትክክለኛ ፍቅሪ ንከይትረኽቦ ካብ ዘገድደካ ወይ ካብ ዘዕንቅፈካ ሳልሳይ ቁፅሪ ምግናን እዩ ንጓል ኣንስተይቲ ምግናን ፈትፊትካ እናኾለስካ ኣብ ውሽጣ ዘሎ ፍቅሪ ንክመውት ምግባር እዩ እዚ ማለት ፍቅርኩም ኣይትግለጹለን ወይ ኣለካ ምሽ ሓደ ግዜና ፍቅሪ ቅመማት ዝኾኑ ነገራት ኣይትጠቐሙ ማለት ኣይኮነን ንነፍስኻ ትሒትካ ወይ ንነፍስካ ኣውረዳ ቢልካ ግን ንታ ጓል ኣንስተይቲ ሰማይ ምስቃል እቲ ትክክለኛ ዝኾነ ፍቅሪ እናሞተ ናንሓቐትካ ንኽትከይድ ምግባር ማለት እዩ እዚ ማለት ንዓኽ ዝረኸበ ወዲ እኮ ተዓዲሉ እዩ ኣይነው ኣይትምጥንንን እኮ ግን ሓቢርክነ ስለ ዘለኺ ሕጉስቲ እየ እስኹን ኣይትግብእን ዓይነት ከምዚ በቃ ፍቅሪ መሲሎም ወይ ትሕትና መሲሎም ሲ ንነብስኻ ውርድና በልካ ንዝኾነ ሰብ መግናን እቲ ሕዚ ዘላቶ ቦታ ሕማቕ ከም ዝኾነ ንክትሓስብ ዝሓሸ ከም ዝግባኣ ንክትርዳእ ገለመለ ዝታት ነገራት ኢኻ ተዘኻኽራ ዘለኻ ምግናን ኣብ ፍቅራዊ ህይወት ኣየድልን እዩ ነብስኻ ኸቢርካ ንስኣ ማዕረ ከም ዝኾንካ ትሕቲ ዝግባኣ ዘይኮነ ልዕሊ ዝግባኣ ዘይኮነ እቲ ዝግባኣ ጥራሕ ብምሃብ እቲ ፍቅራዊ ህይወትኩም ብጥዕንኡ ንክቕፅል ምግባር ትኽእል ኢኻ ማንም ሰብ ኣይበላለፅን እዩ ናተፈጥሮ ጉዳይ ክኸውን ይኽእል እዩ ምልክዕ ምዃን ወይ ሕማቕ ምዃን ባዕልና ዘውፀናዮ ማሕበረሰብ ዘውፅኦ ዝኾነ መልክዕ ኣሎ በቲ መልክዕ እሱ ተሓደ ውርድ ተሓደ ልዕል ክብል ይኽእል እዩ ኣብ ፍቅራዊ ህይወት ግን ክልተይኻ ማዕረ ምስ ትኸውን ጥራሕ እዩ ጥዕና ዘለዎ ፍቅሪ ክኸይድ ዝኽእል ልዕሊ እያ ኢልካ ተሓሲብካ ግደፋ ካብቲ ዝዛረባ 10 ግዜ ካብ ተግንና እሞ ነብስኻ ትሕትይሉ ተናዒካ ካብቲ ፍቅራዊ ህይወት ካብ ትወፅእ ጠቅሊልካ ምግዳፍ ይሕሽ ካብ መፈለምቱ ስለዚ ንጓል ኣንስተይቲ ምግናን ቀታሊ ፍቅሪ እዩ ምግናን ክለኩም ከለኹውን ፍቅሪ ትለግሱለን ማለት ኣይኮነን እቲ ኻላይ ድማ መገልገሊ ምዃን ንጓል ኣንስተይቲ ብጣዕሚ እዩ ዘጽልኣ ካብኡ ድማ ልዕሊ ዝግባኣ ምምናእያ ትጅምር ተዘይኾይኑ ድማ ብውዕለታት ኣሲራ ሓቢራትካ ንኽትቅፅል ፍቅሪ ንከይስምዓ ኢኻ ትገብር እዚ ብሕፅር ዝበለ ትግርኛ ክዛረበካ ዝደሊ ኣብዚ ነጥብ እዚ ከይተቐበልካ ኣይትሓባ ምንም ነገር ፍቅሪ ከይለገሰትልካ ፍቅሪ ምልጋስ ኣለኹ ከይበለትካ ወይ ከይፀዋዕትካ ምኻድ ኣቤት ምባል ፀገም ተገጠማ ናትካ ሕቶ ኣለካ ምሽ ሓግዘኒ ከይተባሃልካ ልዕሊ መጠን በቃ መገልገልቲ ዝኾኑ ኣወዳት ኣለው እዮም ጠሚኒ ከይበለት ንዕጋበዝ ኮኺ ንዕ ጠሚኪ ኢኺ ንዕ ዓረቂ ንዕ ክኸድነኪ ቆረረኪ እናበልካሲ ሓደ ሰራሕተኛ ክገብሩ ዝኽእል ሓደ መገልገሊ ክገብሩ ዝኽእል ነገር ጉንብሕ ጥልሕ ምባል እታ ጓል ኣንስተይቲ ለዋህ እዩ ኢላ ንኽትቀርበካ ኢልካ ትገብሮም ስምዒት ዝኣስሩ ፍቅሪ ዘይኮኑ ግን ናይ መገልገሊ ስራሕ ናባርያ ስራሕ ዝኾኑ ተግባራት ኣይትተግብር ኢኻ ኣብ ፍቅራዊ ህይወት ፍቅርኻ ብኻሊእ መንገዲ ክትገልፀላ ትኽእል ኢኻ ወይ ምጥን ብዝበለ ነገሩ ክትባ ትኽእል ኢኻ እዚ መገልገሊ ኮይንካ ከብፅሐኪ ከምፃእኪ ኣበየላ ክፅላል ኮይንኪ ፀሓይ ከምዚ ኮይንኪ ምባል ግን ንጓል ኣንስተይቲ ኣብ ውሽጣ ዝነበረ ፍቅራዊ ስምዒት ንክመውት ምግባር እዩ እቲ ናይ መወዳእታ ቁፅሪ ሓደ ድማ ተበዳሊ ምዃንካ ምዝራብ ንጓል ኣንስተይቲ በቃ ብጣዕሚ እንታይ መኩለኩም ኣይገልጹን ግን ውርድ ዝበለ ወዲ ከም ዝኾነ ንክስምዓ እዩ ዝገብር ሕዚ መብዛሕትኡ ወዲ ሰብ ወዲ ላይ ኣይገልጾን እዩ ዋላ ኣብ ደቂ ኣንስትዮ እውን ኣሎ እዩ ግን ኣብ ደቂ ተባዕትዮ ክኸውን ከሎ ብጣዕሚ መፅልኢ ዝኾነ ነገር ክነግረኩም ምስ ቀረብካዮ ኣብቲ ትጀናጀንሉ ወይ ትቀራረብሉ ሰዓት ሕሉፍ ኣፍቃሪትካ ወይ ብዛዕባ ሕሉፍ ታሪካ ክትዛረብ ከለኻ ኩሉ ግዜ ተበዳሊ ከም ዝኾንካ ኣክት ምግባር ፈለማ ብሱሩ ይምልከታን እዩ ሕሉፍ ታሪካ እንደዚ ዲቴል ኣቲኻ
እከለ ጸፍዕኒ እከለ ወቃዕኒ እከለ ነኸሰኒ ምባል የድለን ክቕጽል ከሎ ድማ ከምቲ ንስኻ ሓሲብካዮ ክትሓዝነለይ ትኽእል እያ ተካሒደት ኢልካያ ሕዝና ኣብነት ሕልፍቲ ኣፍቃሪተይሲ ቺት ጌራትለይ እንድሕር ኢልካያሲ ኢላ በቃ ሓዚና ምሳኻ ብስምዒት ተኣሳሲራ ገለ ክትጥብረካ ኢኻ ትሓስብ ዘለኻ ንሳ ብውሽጣ ትሓስቦ ግን በቃ ኸሊእ እዩ ንምንታይ ዝነግረኒ ዘሎ ኢቨን ሓሳብ እውን ክትብል ትኽእል እያ ሓቂ ይመስልን ኩሉ ግዜ ተበዳሊ ከም ዝኾንካ ንስኻ መልኣክ ቅዱስ በቃ ዝኾነ ምንም ዘይርከቦ ኢኻ ኩሎም ኣብ ሂወትካ ዝነበሩ ሰባት ግን በደልቲ ከም ዝኾኑ ጌርካ ምዝራብ ኣብቲ ዝሰምዕ ዘሎ ሰብ እምነት ንከይሓድር ምሳኻ ህይወት ከይምስርት እዩ ዝገብር ንሱ እውን ጽባሕ ንግሆ ከምዓ ዓይነት ህይወት ከም ዝህልዎ ንክሓስብ እዩ ዝገብር እሞ ካብ ድማ ኢቨን እኳ ሓዚናት ኢልካ ምሳኻ ህይወት እንድሕር ቀፂላ ኮይና እዚ እውን ብስምዒት ተኣሲራ ንኽትቀፅል እምበር እቲ ትኽክለኛ ዝኾነ ፍቕሪ ንከይትራኽቦ እዩ ዝገብራ እሞ ካብ ከምዚኦም ዝመሰሉ መግለፂ ፍቕሪ ዝመስሉ ብጣዕሚ ቀተልቲ ፍቕሪ ዝኾኑ መንገድታት ነብስኻ ኣርሕቕ እዚኦም ብውሕዶም የምፅልካ ዘለኹ ካብዚ ዝበለፀ ብጣዕሚ ብዙሕ ምክንያታት ኣለዉ እዮም ፅሩይ ዝኾነ ፍቕራዊ ህይወት ንከይትረክብ ዘዕንቅፉ ዝኽልክሉ እሙን ከለኻ ኣፍቃሪ ከለኻ ድላይ በቃ ከምዚ ሓላፍነት ትወስድ ጠንካራ ዝኾንካ ወዲ እናሃለኻ ንዓኻ ትመስል ጓል ኣንስተይቲ ተሲኢንካ ኣብቲ ፍቕሪ ምፅማድ ኢኻ ትጋገዝ ዘለኻ ማለት እዩ ኣብቲ ዓሳ መፅመድ ኢኻ ዓሳ ዝበልዑ ነገር ኢኻ ክትገብር ዘለካ እምበር ዓሳ ዘይስሕቦ ነገር ወይ ክተፅምደሉ ዘይትኽእል ኣሲርካ ተእቱ እንድሕር ኮይንካሲ ሓደ ዓሳ ዋላ ይትሕዝን ኢኻ ስለዚ ብዕድልኩም ኣይተማርሩ ወይ ኩለን ደቂ ኣንስትዮ ክፉኣት ኮይነን ኣይኮነን እቲ ትኸድዎ መንገዲ ግን ክፉእ ስለ ዝኾነ እዩ ጠቂምኩም ከም ዝኸውን ተስፋ ገብር ተጠቂምኩም ኣብ ኮሜንት 100 ቁፅሪ ጽሓፉለ ኢኹም ክሳዕ ሕዚ ተመጺኹም ድማ እዛ ቪድዮ ላይክ ግበሩለይ ኣብ ገጻለ ካላ ሓሳብ ሒዘልኩም ክመጽእ ሰላም